and a season for reaping. They never been exchanged or interchanged. There's always a season for that. ስለዚ ንዓና ኩሉ ግዜ ንዘርኣሉ ወቕቲ ኣለና፣ ንሓፍሰሉ ወቕቲ ኣለና። ንጽዕረሉ ወቕቲ ኣለዎ፣ ጻማ ረሃጽና ንሓፍሰሉ ወቕቲ ኣለዎ። እዚ ድማ ዘይቀያየር ነገር እዩ። ጻማ ረሃጽካ ቅድም ኣይትረክብን ኢኻ፣ ቅድም ክትጽዕር ኣለካ። ከይዘርአ ድሓፍስ ሓረስታይ ኣይረኣናን። ሓረስታይ ድማ ከይተማሃረ ጽቡቕ ገሩ ፈልጥ እዩ። መዓስ ይሓርስ፣ መዓስ ይዘርእ፣ መዓስ ይጽሂ፣ መዓስ ይዓጽድ፣ መዓስ መስቀል ብራቕ ኮይኑ ምህርቲ ይሓፍስ። መብዛሕትና ግን ምናልባት ብዝያዳ ኣብዛ ናትና ቲም ከይኣተኻ ደገ ወፂኻ እንድሕር ሪኢኻዮ፣ ፎሬክስ፣ እታ ፎሬክስ ከማን ክስታይ ከይፈለጠ ሰብ ትኽ ኢሉ ኣብ ንግዲ ይኣቱ ገንዘብ ክረክብ። ተረዲእና ኣሎ። ናይ ዘርኢ ወቕቲ ግን ኣይርሓለዎን። ትኽ ኢሉ ክሓፍስ ጥራይ ይሓስብ ኣሎ። ሕጂ ንሕና ኸ ዝደለናዮ ንዘርኣሉ ወቕቲ ድዩ ንሓፍሰሉ ወቕቲ? ንጽዕረሉ ወቕቲ ድዩ ዋላ ጻማ ረሃጽና ንረኽበሉ ወቕቲ? ምናልባት ገለ ገለ መኽሰብ ኣይንርከብ ማለት ኣይኮንኩን። ግን ጽባሕ ንግሆ እንተ ደኣ ዓቢ ዓወት ንጽበ ሃሊና፣ ጽባሕ ንግሆ እንተ ደኣ ዓቢ ዓስቢ ንጽበ ሃሊና፣ እቲ ንጽዕረሉ ግዜ ሕጂ እዩ። እቲ ንዘርኣሉ ወቕቲ ሕጂ እዩ። ንሓፍሶ ድማ ጽባሕ ክመጽእ እዩ ባዕሉ። ብዛዕባ ንሓፍሰሉ ወቕቲ ኣብ ኢድና ኣይኮነን፣ ኣብ ቁጽጽርና ኣይኮነን። ፈጺሙ ኣይቁጽጽርናን። ሎሚ ድገበርካዮ ዲሲፕሊን ፈቲኻ ጸሊእኻ ጽባሕ ባይ ሎው ማለት እዩ፣ ባይ ናቹራል ሎው ክመጽእ እዩ። ሎሚ ደይገበርካዮ ዲሲፕሊን ድማ ክትፍደዮ ኢኻ። That's how it is, the law of the universe ማለት እዩ። ስለዚ if you do exactly what successful people do over and over again, you will eventually enjoy the same reward. ናብዚኣ ክንሪኣ ጸናሕና ኢና። እዚ ዕዉታት ሰባት ክንደይ መጽናዕትታት ተኻይድሉ፣ ኩላቶም ዕዉታት ሰባት ዘንጸባርቕዎ ባህሪታት ተጸሚቑ እዩ መጺኡ ዘሎ። ነዚ እንተ ደኣ ቀጻሊ ብምድግጋም ትገብሮ ኾንካ፣ መወዳእትኡ ከምቲ ንሶም ዝረኽብዎ ዓስቢ ክትረክብ ምዃንካ፣ ዓለም ለኸ ዝተራእየ ዓይነት ውጽኢት ስለ ዝኾነ ኣይሰሓትን። እዚ ንኽትገብር ድማ እንታይ የድልየካ? ዲሲፕሊን የድልየካ። ዲሲፕሊን ድማ ሎሚ ትዘርኣሉ ግዜ እዩ። ሎሚ እንተ ደኣ ዲሲፕሊን ዘይገርና፣ ጽባሕ ፍረ ጻማና ኣይክንረክብን ኢና። ማዕረታ ዝጸዓርካያ ስለ ትረክብ፣ ማዕረቲ ዝተጸመምናዮ፣ ማዕረቲ ዓቕሊ ዝገበርናዮ፣ ማዕረቲ ዝድረሃጽናዮን ዝሰራሕናዮን ድማ ጽባሕ ንግሆ ክንረክብ ማለት እዩ። እዚኣ ትማሊ ተንኪፍናያ ኢና መስለኒ። ኦኬ። ምስ ሓላፍነት እንድሕር ኣተኣሳሲርና ርኢናዮ ኸ? ማዕረ ክንደይ ሓላፍነት ንወስድ? ኣብ ገዛእ ርእሱ ናይ ኣተሓሳስባና፣ ስምዒታትና፣ ንገብሮ ስጉምትታት። እዚኣ ንምንታይ ኣምፅእያ? Elephants don't bite, mosquitoes does. Mosquitoes do. መብዛሕትኡ እንድሕር ኣስተውዒልና፣ ዓበይቲ ነገራት ኣይጎዱናን እዮም። ምክንያቱ ዓበይቲ ነገራት ሰም ኣቢልና ዓይንና ኣይንኣትዎምን ኢና። ንጥንቀቐሎም፣ ንፈርሖም ኢና። እቲ መዓልታዊ ደቀቕቲ ነገራት ትገብሮ ግን ተደሚሩ ንሱ እዩ ዝቐትለካ። መዓልታዊ ጽቡቕ ነገር ትገብር ተኾንካ ተደሚሩ ዓቢ ጽቡቕ ዓስቢ ኣለካ። መዓልታዊ እንተ ደኣ ጽቡቕ ንጥፈታት ዘይትገብር ተኾንካ ድማ፣ ኣወል ኣበይ እሞ ክትበጽሕ ኢኻ? እሱ ተደሚሩ ደብጽሓካ ኢኻ ክትበጽሕ። ንምንታይ ኢለ እዚ elephant don't bite, mosquitoes do ድብሎ ዘለኹ? እዚ ንኣሽቱ ዝመስል seemingly invisible፣ ዘይረአ፣ ዘበርክት ዘይመስል፣ ዋጋ ዘለዎ ዘይመስል ደቀቕቲ ነገራት ንሱ እዩ ተደሚሩ ዝቐትለካ። መዓልታዊ ልምድታትና ንግሆ ተሲእኻ እንታይ ትሓስብ፣ እንታይ ትገብር፣ ነብሲ ወከፍ ደቂቕ እንታይ ትሰርሕ፣ እሱ እዩ ድድመር። ካብ ኣተሓሳስባኻ ጀሚርካ ንግሆ ክትስእ ሓንቲ ደቂቕ ተመስገን ኣምላኽ ዲኻ ትብል፣ ፀሓይ ስለ ዝበረቐ ስለ ዝተሳእኻ፣ ኦ ማይ ጋድ፣ ሕጂ ድማ ሰዓት ክንድዚ ኮይኑ፣ ሕጂ ድማ መሊሰ ንስራሕ ዲኻ ክትብል፣ እዚ ዋጋ ኣለዎ። ቀጺላ ደላ ደቂቕ፣ ቀጺላ ደላ ደቂቕ ክድመር እዩ። ነፍሲ ወከፍ ደቂቕ ከመይ ትሓስብ፣ ከመይ ህይወት ተስተማቕር፣ እንታይ ስጉምትታት ትወስድ፣ እንታይ ምርጫታት ትወስድ፣ እንታይ ዓይነት ልምድታት ወይ ከዓ ዴይሊ ሃቢት ኣለውኻ፣ ንኣሽቱ ክመስሉ ይኽእሉ እዮም። ከምዚ እንታይ እሞ ፀገም ኣለዎ ይብል ብዙሕ ሰብ ትርኢ ማለት እዩ። እቲ ፀገም ዘይረአ ዘይተጋነነ ክኸውን ይኽእል እዩ። ከምኡ እንድሕር ኮይኑ ፀገም ዘይብሉ ይመስሎ ሰብ። ምስ ተደመረ ግን ንሱ እዩ መንገዲ ዓወት ኮይኑ ዘዐውተካ፣ መንገዲ ውድቀት ኮይኑ ድማ ዘውድቐካ። ይዕበ ይንኣስ ንሱ እዩ ተደማሚሩ ንወዲ ሰብ። ምናልባት እኮ እዞም ዕዉታት ሰባት ስለምንታይ እዮም ደይትሪኦም ኣብ መንገዲ? ምስ ተዓወቱ ጥራይ ትሪኦም። ብዕድል እዩ ካልእ ካልእ ድብል ሰብ እቲ ዝገብርዎ እኮ ንእሽተይ እዩ። ካብኡ ስለ ዘይወፁ ኣይረኣየካን እዩ። ግን ብቐፃሊ ስለ ዝገብርዎ ተደሚሩ ድሕሪ ዝተወሰነ ዓመት ካብ ሰቦም ተፈልዮም ይረኣዩ። ተፈልዮም ምስ ተረኣዩ ድማ ሰብ ይሪኦም። ብኩሉ ነገር ካብኡ ምስ ተፈልዩ ዕድል ገሮም ይብል ኣይኮነን። ሕጂ መብዛሕትኡ ሰብ ኣብ ከምዚ ስለ ዝወድቕ ኣብ ከምዚ ከነስተውዕል ዝግባኣና ንኣሽቱ ነገራት። ንኣብነት መፅሓፍ ምንባብ ግዜ ይስእን ይብል ሰብ። መዓልታዊ ርብዒ ሰዓት፣ ርብዒ ሰዓት ሰብ የለን እሞ ብዝያዳ ብዝያዳ ካብ ሕብረተሰብና ማለት እዩ። መዓልታዊ ርብዒ ሰዓት እንተ ደኣ ኣንቢብካ ኣብታ ርብዒ ሰዓት ክንደይ ሓበሬታ ትረክብ? እዚአን ከተደሚረን ክንደይ ይኾና? ኣብ ሰሙን፣ ኣብ ወርሒ፣ ኣብ ዓመት ክንደይ መፅሓፍቲ ምሸፈንካ? ማለት ርብዒ ሰዓት ክበሃል ከሎ ኣዝያ ንእሽተይ ትመስል። ኣብ ርብዒ ሰዓት ኣንቢብካ ደኣ እንታይ ኣንቢበ ክትብል፣ ወይ ሓንቲ ገጽ ኣንቢብካ ደኣ እንታይ ኣንቢበ ክትብል ክንብል ንኽእል ኢና። ግን እሱ እዩ ድማ እቲ ደዕብየካ። ቀጻልነት ዘለዎ ንኣሽቱ መዓልታዊ ትገብሮ ዴይሊ ሃቢት ናትካ። ስለዚ ኣብ ሓላፍነት እንተ ደኣ መጺና ኣብ ገዛ ርእስኻ፣ ኣብ ቁጠባኻ፣ ኣብ ዓወትካ እትገብሮ እንታይ ዓይነት ሓላፍነት ትወስድ? ሄልዝ ኤንድ ዌልዝ ስፔሻሊ ማዕረ ክንደይ ማለት እንድሕር ኣብዚ ደገ ውፅእ ኢልና ዕላላት ሰሚዕና፣ ኣብ ቁጠባ ብደረጃ መንግስቲ ሰብ ከማርር ትርኢ፣ ብግዜ ከማርር ትርኢ። ማለት ግዜ ከምዚ እንድዩ፣ ከቢሩ ዶ፣ ንብረት ከቢሩ፣ ስፔዛ ከቢሩ፣ መንግስቲ ከምዚ ገይሩ፣ ቀረፅ ኮይኑ፣ ከምዚታት ክንደይ ትርኢ። እዚ እንታይ ማለት? ናይ ገዛ ርእስኻ ሓላፍነት ዘይምውሳድ፣ ክትቋፃፀሮ ትኽእልን ዘይትኽእልን ዘይምፍላጥ። ናህሪ ዋጋታት ክህሉ ይኽእል፣ ንሱ ግን ንዓኻ ማለት ስኻ ትገብሮ ፅልዋ የለን። መንግስቲ ቀረፅ ክገብር ይኽእል እዩ፣ ንሱ ድማ ናቱ ኣሰራርሓ እዩ። ካልእ ካልእ ብዙሕ ምኽንያት ክህሉ ይኽእል እዩ። ንሱ ንዓኻ የገድሰካ እዩ። ንዓኻ ዘገድሰካ ንስኻ ዓቕምኻ ብደፍቅዶ እንታይ ትገብር? ኣብ ገዛ ቁጠባኻ ንዓኻ ንውልቃዊ ዓወትካ ንዕቤት ዘምርሓካ፣ ኣብ ሃፍትኻ፣ ኣብ ጥዕናኻ፣ ብኩሉ ዓይነት ዝምድናታት እንታይ ሓላፍነት ወሲድካ እንታይ ንጥፈታት ትገብር? እዚ ኩሉ ክትገብር ድማ እንታይ የድልየካ? ዲስፕሊን። ንነብስኻ ዲስፕሊን ስለ ደይተትሕዛ፣ ሓሳብካ ዲስፕሊን ስለ ደይተትሕዞ እኮ ኢኻ ነጢሩ ከይዱ እዚ መንግስቲ እዚ እንዳበለ ስቕ ኢልካ ትሪኦ። እሱ እኮ እቲ ዲስፕሊን። ነጢሩ ከይዱ ግዜ ሎሚ ከምዚ እንድዩ፣ ከቢሩ እንድዩ፣ ከመይ ኢልካ ሎሚ ገንዘብ ክትሕዝ፣ ከመይ ኢልካ ሴቭ ክትገብር፣ ከመይ ኢልካ ክትሰርሕ፣ ዋ ቀረፅ ክንደይ እንዲ ዘሎ ሎሚ፣ ከመይ ኢልካ ክትሰርሕ። እዚ ሓሳብ እዚ ኣብ ኣእምሮኻ እናተመላለሰ እንተ ደኣ ዘየስተውዒልካሉ፣ ዘይቀይርካዮ፣ ናብቲ ዘድልየካ ዓይነት ሓሳብ፣ ናብቲ ዘዕብየካ ዓይነት ሓሳብ እንተ ደኣ ዘይወሲድካዮ፣ ኣብዚ ኢኻ ሕጂ እቲ ዲስፕሊን ዝጎድል ዘሎ። ስለ ዝኾነ ኩሉ ግዜ ናብዚኣተን ዝመላለስ ኣነ እዩ፣ thought, feelings and actions። ካብዚ መሰረታዊ ነገር ንሱ እዩ። ኣብ ዝኾነ ንኣብነት ንጥዕና እሞ ንምፃእ፣ ጥዕና ካብ ኣምላኽ እዩ ይብል መብዛሕትኡ ሰብ። ወል ኣምላኽ ደኣ ደኣክል ዝመስል ሂብካ እንድዩ። ብገዛእ ናትካ ጉድለት ዘምፃእካዮ እንተ ደኣ ሓላፍነት ደይወሰድካሉ፣ ክትገብሮ ዝግባኣካ እንተ ደኣ ደይገርካ፣ ካብኡ ተሪፉ ሓሊፉ እንተ ደኣ ደኣኽለካ ከይገበርካ፣ ብኣንጻሩ እኳ ደኣ ጌጋታት እንዳገበርካ ካብ ኣምላኽ እዩ ትብል ኮንካ፣ ሙሉእ ብሙሉእ ሓላፍነት ምውራድ ጥራይ እዩ። ቁሩብ ሓላፍነት ምውራድ ዘይኮነስ ሙሉእ ብሙሉእ። ሃፍቲ እውን ልክዕ ከምኡ ብኩሉ ዓይነት መዳያት ማለት እዩ። ሕጂ እንታይ ንኽብል ኢለ እየ ንኸጠቓልል፣ ኣብ ኩሉ ዓይነት ህይወትና ነብስኻ ገኒሕኻ በቲ ክትከዶ ዝግባኣካ፣ በቲ ክትከዶ ትመርጾ፣ በቲ ይጠቕመኒ እዩ፣ የዕብየኒ እዩ፣ የገልግለኒ እዩ ትብሎ፣ በቲ ቁኑዕ እዩ ትብሎ ከም ትኸይድ እንተ ደኣ ገርካያ፣ ብኡ ከም ትሓስብ እንተ ደኣ ገርካያ፣ ንዕኡ ከም ተስተማቕር እንተ ደኣ ገርካያ፣ ስጉምትታት፣ ምርጫታት፣ ውሳኔታት ትወስዶም ኣብቶም ዘድልዩኻ ጥራይ እንተ ደኣ ገርካዮም፣ ይዕበዩ ይንኣሱ ብዘየገድስ ዓወት ናትካ እያ። ስለዚ እዚ ንምፍጻም መዓልታዊ ዲስፕሊን ንኸተማዕብል እንታይ ይሕግዙኻ? መጀመርያ ኣዝዩ ዓቢ ዝኾነ ጎል ክህልወካ ኣለዎ። ኣዝዩ ዓቢ ዝኾነ ዝስሕበካ፣ ደስ ዝብለካ ጎል ክገብር ኣለኒ ገለልካ ዘይኮንካስ፣ በቃ ብባህሪ ክመጻካ ኣለዎ ውሽጥኻ። ናትካ ስራሕ ሽዑ ንዕኡ ክሊር ንምግባር ወይ ከዓ ንምንጻር፣ ንምጽፋፍ ክኸውን ኣለዎ። በቃ እቲ ትደልዮ ብሓቂ ናይ ነፍሲ ወከፍ ደቂቕ ኣገዳስነት ከዓ ክርዳእካ ክኽእል ኣለዎ። ልክዕ ከምዚ ክንብሎ ጸናሕና፣ ሞስኪቶስ ባይት፣ ኣብ ነፍሲ ወከፍ ደቂቕ፣ ኣብ ነፍሲ ወከፍ ካልኢት ትገብሮ ዓይነት ውሳኔታት፣ ትወስዶ ምርጫታት፣ ተርእዮ ገጸ ባህርያት፣ ንሱ ተደሚሩ ስለ ኣብ ድብጻሕ ደብጽሓካ፣ ኣገዳስነት ናይ ዝንኣሽቱ ነገር እዚ ክርዳእ ክትክእል ኣለካ። መዓልታዊ ማለት እየ፣ ዴይሊ ዲስፕሊን ንኸተማዕብል። ካብኡ ብምቕጻል ኖ ማተር ዋት ማይንድሰት ዓይነት ከተማዕብል ክትክእል ኣለካ። ኖ ማተር ዋት ማለት እንታይ ንምባል እየ? ዝተኸፍለ ዋጋ ይከፈል፣ ኩነታት ከም ዝኾነ ይኹን፣ ይጸንክር ይርሆ፣ ማይ ይህረም ፀሓይ ይኹን ማለት ብዘየገድስ፣ ኩነታት ከገድሰካ ብሉ ናይ ደገ ዕላማ እዩ። ንዕላማይ ክሃርም ከዓ ኣይክድቅስኒ። ዋጋ ይከፈል። እዚ ዓይነት ማይንድሰት ክህልወካ ከሎ፣ እዚ እንድሕር ኮይኑ መዓልታዊ ንጥፈታትካ ናብ ዕላማኻ ዘብፅሕ ኣብ ከይትንክፍ። መዓልታዊ ልምድታትካ ናብኡ ክትቅይሮም ክትክእል ኣለካ። ካልእ ኣብቲ ተውፅኦ መደብ ኩሉ ግዜ ኮሚትመንት ከተርኢ ክትክእል ኣለካ። ከምዚ ንብሎ ኣለና ኣብ ነፍሲ ወከፍ ማለት እዩ። ኣካልካ ኖ ክብለካ ክእል እዩ። የእምሮኻ እውን ኦ እዚኣ በርቲዓ ክብለካ ክእል እዩ። እዚ ክንብሎ ፀናሕና ናይ ሓሳብካ ምቁፅፃር ማለት እዩ። ኦ ካማን እዚ ከቢድ እዩ ኢሉ ናብ ቀሊል ክወስደካ ክእል እዩ። እዚ ከዓ እቲ ዲስፕሊን ዘጥፍኦ ነገር እዩ። ጠቓሚኻ ክሳብ ዝኾነ፣ ናብ ዕላማኻ ደብፅሓካ ክሳብ ዝኾነ፣ ንስጋኻ ምስዓር የድልየካ። ሽዑ እዚ ንዕዳኣ ነብሲ ንፅባሕ እዚ እዩ ዝጠቕመኪ። ፅባሕ ዓስቢ ክትረኽብሉ ኢኺ። ንዓዳ ኣእምሮይ ከምዚ ሓሳብ ኣይተምፅእ። ልዕሊኡ ዓቕሚ ኣለና፣ ልዕሊኡ ተኽእሎታት ኣሎ። ፅባሕ ንረኽቦ ዓቢ ነገር ዓስቢ ኣሎ። ስለዚ በዚ ንኣ ንኺድ ኢልካ ሓሳብካ፣ ስምዒትካ፣ ኣካልካ ኩሉ ከተቕንዖ ኣለካ ናብቲ ደለኻዮ። እንታይ እዩ? You need to overcome your feeling። ስምዒታትካ ክትስዕሮም ኣለካ፣ ናብ ደድልየካ ከተማእዝኖም ኣለካ። ንበል ንኣብነት ምስ ደቂ ሰባት ትጋራጮ፣ ክጋራጮ ዝደሊ ሰብ ኣሎ ድዩ? ክነስተውዕለሉ ዝግባኣና ናይ ብሓቂ ክጋራጮ ዝደሊ ሰብ ኣሎ? ክቃየም፣ ክቁጣዕ ዝደሊ ሰብ ኣሎ? ግን ኣብ ደየድልዮ ይኣቱ ኣሎ። እሱ ድማ ክንደይ ውሽጣዊ ኢነርጂ ዝወስድ። እዚ ኣሉታዊ ስምዒት ብጣዕሚ ብዙሕ ኣሉታዊ ኢነርጂ፣ ብዙሕ ኢነርጂ ዝወስድ ወይ ከዓ ብዙሕ ውሽጣዊ ሓይሊ እዩ ዝወስደልና፣ ውሽጣዊ ጸዓት። እሞ ዘየድልየና፣ ከም ዘየድልየና ነብሲ ወከፍ ከዓ ንፈልጥ ኢና። ተመሊስና ዳሕራይ ድማ ሓላፍነት ከይንወስድ፣ ኣብቲ ሓላፍነት ክብላ ጸናሕኩ እየ። እዚ ከምዚ እንድሕሪ ቅኒ ሰንኪ ክስቶ እንዲ ብኻልእ እንዲ ብኻልእ። እዚ ማዕረ ክንደይ ኣብ ዕላማና ከነጥፍኦ ዝግባኣና ውሽጣዊ ዓቕሚ፣ ውሽጣዊ ሓይሊ፣ ውሽጣዊ ጸዓት ድራግ ገይሩ ከም ዝወስዶ ክንርድኦ ይግባኣና። ፎካስካ የጥፍኦ። ኣእምሮኻ ኣብቲ ዕላማኻ ክንዲ ድመላለስ ኣብቲ ደጋጠመካ ኣሉታዊ ነገር ኣብኡ ታርጌት ትኣስር። እዚ ከምዚ እንድዩ፣ ክስቶ እንድዩ፣ ከምዚ ስለ ዘጋጠመ እንድዩ፣ ገለ እሱ ይስሕበካ እዩ። ተደይ ተጠንቂካ፣ ዲስፕሊን ተደይ ኣትሒዝካዮ ኣእምሮኻ፣ እቲ ኣሉታዊ ነገር ይስሕበካ እዩ። ስለዚ ካብዚ ስሒብካ ንሓሳብካ ንእምሮኻ ከተምፅኦ ክትክእል ኣለካ ናብቲ ደድልየካ። When you overcome your feeling, you need to work hard and fight against the comfort and instant pleasure. ንኣብነት እስከ ኣመጋግባና ንረኣዮ ንበል። ሓንቲ ጥዕምቲ ፅቡቕቲ ኬክ ኣላ ኣብ ቅድሜኻ፣ ደስ ዝብለካ ትኽእል ትኸውን፣ ብልዓያ ብልዓያ መፃካ ክእል ይኸውን። ምናልባት በቲ ሓደ ወገን ድማ ብውሽጥኻ ሽኮር እኮ ፅቡቅ ኣይኮነን ንጥዕና፣ ፅባሕ ንጎ እኮ ከም ሳዕቤን ኣለዎ ገለገለ ይብለካ። በቲ ሓደ ድማ ስሓባ ስሓባ ይመፃካ፣ ንእሽተይ ክበልዓላ ገለ ትብል። ነስተውዕለላ፣ ኣብ ውሽጥኻ ኢኻ ትበኣስ ዘለኻ፣ ክልተ ሰብ ኮንካ። ኣብዚ ኩናት እዚ ምስዓር ኣድልየካ ሽዑ ነብስኻ። ኣይትውሰዳ ኣይኮንኩን ዝብል ዘለኹ፣ ግን ኣስተውዒልካ ተድልየካ ድያ ኣይተድልየካን እያ ፈሊጥካ ውሽጥኻ ደድልየካ ውሽጥኻ ድብለካ ሰሚዕኻ ብምስትውዓል እንተ ደኣ ገርካዮ ኣብ ኩሉ ህይወትካ ድማ ንሱ ልምዲ እዩ ወይ ከዓ ሃቢት እዩ። እንርዳእ ኣለና? ኣብታ መጀመርያ ዝጀመረት ንክምለስ እየ። Find pleasure in the hard work። ኣብዚ ትፅመሞ ዘለኻ፣ ኣብዚ ዲስፕሊን ትገብሮ ዘለኻ፣ ኣብዚ ትፅዕሮ ትርህፆ ዘለኻ፣ ኣብኡ ገለ ፅቡቅ ነገር ክትርኢ ፈትን፣ ኣብኡ ደስ ዝብለካ ክትርኢ ፈትን። ክትርህፅ ከለኻ ገለ እቲ ፃማ ረሃፅካ ትረኽቦ፣ እቲ ዓስብኻ ትረኽቦ ሽዑ ክረኣየካ ክኽእል ኣለዎ። እሱ እዩ ድማ ደተባብዓካ፣ ውሽጣዊ ሓይሊ ዝህበካ። ወይ ኣብኡ ድማ ንግዚኡ ድማ ፋን ድህብ ነገር ከዓ ትረክብ ተኽኢልካ ድማ ዝበለፀ እየ። መግለፂ ኣብዚ ክውድእ እየ። መደብ ናባኹም ናብ ሕቶን መልስን። Thank you for your attention. መደብ ናባኹም እንዲያሞ። Thank you, Sifo. Amazing. Thank you, Sifo. Yeah, you are very welcome, everyone. Yeah. ዝኾነ ክበርህ ንደልዮ ነገር እንተሃልዩ እንዲያሞ። ብጣዕሚ ክሊር ነይሩ እቲ ትምህርቲ ብዛዕባ ዲሲፕሊን፣ ሰልፍ ዲሲፕሊን። ብፍላይ ኣብ ውሽጥኻ ሕርኽርኽ ዝብለካ ነገር ኣሎ። ሓንሳ ሓንሳ ከምዚ ዝበልካዮ ነብስኻ ባዕልኻ ክትቆፃፀራ ከለኻ፣ ሓንሳ ሓንሳ ከዓ ከም ብደገ ሰብ ቀፂዑ ድዩ ገለ ገይሩ ድዩ እቲ ናትካ ዲሲፕሊን ከትሕዘካ ከሎ ማለት እዩ። ዋላ ቤት ትምህርቲ ጌጋ ተጌርካስ መምህር ሃሪሙ ድዩ ኣንበርኪኹ ድዩ ዲሲፕሊን የትሕዘካ። እዚ ግን ሰልፍ ዲሲፕሊን ኣይኮነን። ሕጂ ክሊርሊ ተን ዲፍረንስ ፅቡቅ ተረዲኤናና ማለት እዩ። ባዕልኻ ኮንትሮል ክትገብሮ ከለካ እቲ ናትካ ኢሞሽን፣ ቶትስ፣ እቲ ዲሲፕሊን፣ ሰልፍ ዲሲፕሊን ኢምፖርታንት እዩ። That's the difference ኣብ መንጎ እዘን ክትብለን ፀናሕካስ ብፅቡቅ ተረዲኤናኒ። ኢንተረስቲንግ። Oh, thank you. Thank you. Yeah. እወ፣ ብዝያዳ ድማ ነዛ ዝበልካያ እየ ከነፅር ደልየ። ኣብ ብዙሕ ሰብ እዚኣ ርድኢት ስለ ዘይትህብ፣ ዋላ እውን ከም ሕብረተሰብ ደቅና ከመይ ጌርና ከነዕቢ ከም ዘለና እውን ሓደ ዓቢ ዓውዲ ስለ ዝኾነን እዚ ክትበርሃልና ስለ ዝደለኽዋ እየ። ሰላም ሰላም ስቴፍ። መርሓባ ሓወይ፣ ጓኒ። ብጣዕሚ ደስ ዘብል ትምህርቲ ነይሩ። ኣምላኽ ይሓግዘና ክንገብሮ፣ ግን ብውሕዱ ብውሕዱ ከማንሲ ነብስና ከም ንፈልጥ ንኸውን ኣለና ማለት እዩ። ከመይ ማለት ወላ እቲ ንነብሮ ዝነበርናሲ ከምዚ ቅኑዕ ኮይኑ ክስማዓና ዝኽእል እዩ። ንኣብነትሲ ከምዚ ኣብ ቅድሚ ካልእ ካባኻ ወፃኢ ዘሎ፣ ሶሪ በዚኣ ቆልዓ በትሎ፣ ካባኻ ወፃኢ ዘሎ ሰብሲ ወይ ኣብ ቅድሚ ካልእ ሰብ ከምዚ ቅኑዕ ወይ ከዓኒ ጠባያኛ ኣብ ኩሉ ህይወትካ ውዱእ ዓይነት ሰብ ኮይንካ ትቐርብ ትፀንሕ። ግን ሕጂ ክንሪኦ ከለና ግን ማለት ኣነ ፕሪቫት ብነብሰይ ክዛረብ ተኮይነ ብጣዕሚ ኣብ ኩሉ ዝገብሮ ነገርሲ ንነብሰይሲ ኩሉ ግዜ የታልላ ከም ዝነበርኩ እየ ተማሂረ ማለት እዩ። ኣብዚ ዝሓለፈ ግዜይሲ ብሓቂ በቃ ብዙሕ ግዜ ፕላን ተውፅእ፣ መደብ ትሰርሕ፣ ገለ ትገብር፣ ግን ከዓ ኣይትገብሮን ኢኻ። ናብቲ ካልእ ሰብ ክትረአ ከለኻ ግን ወይ ነቲ ካልእ ሰብ ከተምስል ከለኻ ግን ኩሉ ነገር ቅኑዕ ምዃንካ፣ ኣብ ቃልካ ፅኑዕ ምዃንካ፣ ኣብ ትገብሮ ነገርሲ ውዱእ ምዃንካ ትዕልል ወይ ትመስል ማለት እዩ። ሕጂ ብጣዕሚ ምሻሎ ካብቲ ዝነበርናዮ ወፂና፣ መጀመርታስ ንነብስናሲ ቅኑዓት ሰባት ክንከውንሲ ብጣዕሚ በዚ ኣብሪሂካልና ዘለኻ፣ ኣምላኽ ከዓ ልብና ክፈተልና ማለት እዩ ንክንሰርሕ። ብጣዕሚ ደስ ደብል በቃ ብዙሕ ነገር ኢና ተማሂርና። ኣሜን፣ ኣሜን። ግን ዝበለፀ ከዓ ሕጂ ከዓሲ ብዛዕባ እዚ ዲስፕሊን፣ ብዛዕባ እዚ ጠባይሲ ኣብ ውሽጥና ኣቲኻ ኢኻ በቃ ትዛረብ ዘለኻ፣ ኣብ ልብና ወይ እቲ ንሕና ንገብሮ ነገር ኢኻ ትብል ዘለኻ። ብሓቂ ኸ ይምፃልና ማለት እዩ። ክንገብሮ ኢና ኸ። እያ፣ ክንገብሮ ኢና። እያ፣ እዚ ናይ ሞኒተሪንግ ኢለ ብቀዳማይ ዘምፃኽዎ እውን ካብዚ ርድኢት እዚ ተበጊሰ እየ። ምናልባት ገለገለ ሰባት ብግቡእ ዘይተረድኦም ክኾኑ ይኽእሉ እዮም። እዚ ፅቡቅ ርድኢት ዘድልየና እዩ። እዚ ሃደሙን እውን ኣለዉ ገለ ክልተ ሰባት ጀሚሮም ዘቋረፁ፣ ናይ ርድኢት ክስታይ ክኸውን ይኽእል እዩ። ግን ካብ ምንታይ ተበጊሱ? ካብ ኣብ ነብስና ኣብ ካልእ ስለ ሪስፔክት ንገብር እስከ ክጠቅም ይኽእል እዩ ብምባል ኢለ በጊሰ እየ። ኣጀ ንእግረ መንገድናስ ንምዝኽኻር ኢለ። ዝኾነ ክበርህ እንደልዮ እሞ ገለ ንበል፣ እቲ ግዜ እንዳኣኸለ ይመስለኒ። ክንሰግር ናብ ዕዳጋ። Thank you, thank you, thank you, ስቲፎ። Yeah, መዳ፣ yeah, very welcome. Very, very clear. Thank you so much. ገለ እንድሕር ደይብልና ኮይኑ መደብ ናባኻ ይኸውን ይመስለኒ መዳ። ኦኬ። ወዲና ዚና ጋይስ፣ ኣለና ዶ? ኣለና መዳ። Thank you, thank you, thank you. Okay, let's go ሞ። ሼር ክገብር ስክሪን። ኦኬ፣ ናይ ኣምሓራ። ኦኬ፣ ሶ ከመይ ኣርፊዱ ንግሆ? ከመይ ነይሩ ናይ ሎንደን ሴሽን ሰዓት 6 ከመይ ነይሩ? Yeah, it was okay. It was okay, መዳ። It was good. Okay, so let's go. Let's see. እንታይ ነይሩና ንግሆ ክርኢና እሞ ኣለና። ሕጂ እውን 15 ሚኒትስ ስለ ዘለና no problem, don't rush. ሰዓት 2 ስትሬት ኣወይ ክንረኽባ ኢና። So let's start with GBP JPY. Okay, this is our GBP JPY. Who took this candle today? Me. Okay. Who else? Me too. ያ፣ ወሲድናያ። ያ፣ ወሲድናያ መዳ። Who else? ክልቴን ወሲደን። ካልእ ዝኾነ ዝወሰዳ ወይ ዘይወሰዳ? ወሲደያ፣ ወሲደያ እውን መዳ። ኦኬ፣ ዳርጋ ብምሉኡ ግሩፕ ወሲድዋ እዩ። እወ መዳ፣ ወሲደያ። Okay, thank you. So, personally me ናይ ንግሆ ኣነ ኣይወሰድኩዋን መዳ፣ ኣነ ቁሩብ ተጠራጢረ። ንእሽተያ ነይራ፣ ድሓር ኣብ መወዳእታ እንዳ ዓበየት ከይዳ እምበረ። ኦኬ፣ ዋይ ኣይወሰድካያን? ኣይወሰድኩዋን ኣነ። ዋይ ኣይወሰድካያን? ስታይ ኮይና ማለት ምስ ጎጎል ተዘራሪብና ኣለና። መጀመርያ ቅድሚ ርብዒ ሰዓት ከለና ንእሽተያ ነይራ። ድሓር ግን ኣብ መወዳእታ እያ ስታይ ኮይና። ሕጂ ተጠራጢራ ኣነ። ትረፈኒ ገለ። እስከ ካልእ ዘይወሰዳ ሰብ፣ ብርድኢት ዘይወሰዳ ሰብ ካልእ እንተልዩ let me know። ኣነ እውን ኣይወሰድኩዋን። Yes ሮቤል፣ why? Yeah፣ ከምዚ ሊድያ ዝበሎ እዩ ማለት ኣይተኣማመንኩ ነይረ እታ ካንደል፣ ምክንያቱ ካብታ ቀያሕታ ንእሽተይ ስለነበረት ብከምኡ ኣይተኣማመንኩን። That's great. ኣቶ ሊድያ፣ ኣቶ ሊድያ ሽምካ ቀይራ። Yeah, he's መኮነን anyway. ክንደይ ግዜ ከተደናግር ኢኻ? Okay, sorry መኮነን። Me personally, if I was ኣብ ሰዓት 6 መፅየ ነይረ ተዝኸውን I can't take this candle። ምክንያቱ ኣብ ናይ ካንድል ቢሄቪየር ክንዛረብ ከለና ቅድሚ ሕጂ እንታይ ተባሂልና ነርና? If you remember, already እዚኣ ማርኬት እዚኣ ኣብ ስታኪን ወይ ድማ ኣብ ናይ ሬንጅ ናይ ኣትያ ዘላ። ካልኣይ ነገር you have to doubt even if you see this one, two, three፣ 12 ሰዓት እዚኣ ኣብ ውሽጢ 12 ሰዓት ፎርም ገይራቶ ዘላ ስትራክቸር ኣብዚ you can doubt about this range። ካልእ ኤግዛምፕል ከምፀልኩም እየ። ኣብ ናይ ዝሓለፈ ግዜ ብዛዕባ ናይ ካንድልስቲክ ቢሄቪየር ንዛረበላ ዝነበርና ናይ GBP JPY, if you remember፣ ኣብዚኣ እንከላ እዚኣ ማርኬት እዚኣ ዝበዝሐ ግዜ ኣብ ሬንጅ ተሕልፎላ፣ ቢሄቪየር ናይ ካንድልካ ዝኾነ ሞመንተም ይረኣየና የለን፣ ስታኪን እዩ ዘሎ ወይ ሬንጅን እዩ ዘሎ። ስለዚ ከምዚ ዓይነት ካንድል እንድሕር ፎርም ኮይኑ definitely we have to avoid ኢልና ተዘራሪብና ነርና። ስለዚ in my point, there is no reason this market to take it. Sorry፣ ናይ መን እያ ድምፂ ዘላትና? One second. Okay, ሮቤል, if you mute, it could be fine. There we go. Okay, so look፣ ኣብዚ ሕጂ ፎርም ጌራትልና ዘላ እንድሕር ርኢናዮ ከዓ after complete the biggest bullish momentum ወይ ድማ expansion ን12 ሰዓት ዝኣክል ኣብዚ ኣብ ሬንጅ ኣትያትልና ኣላ። There is no any momentum candle ኣብዚ after consolidation ወይ ድማ after range, so there is no any reason to take this, to consider this candle as a bullish market. መዳ፣ ሬንጅ ዝገብራ ዘሎ እንታይ እዩ? ኣብዚኣ ኣይተረድአትን። ኣየናይ ኢኻ ሬንጅ ትብሎ ዘለኻ ንኣብነት? What about this one? What about this one? What about this one? Can we see this candle? Can you see this range market ኣብዚኣ ዘላ? ኣሃ። Can you see this behavior candles? 4 times 3, 12 ሰዓት እዚኣ ማርኬት እዚኣ is moving in the side direction, sideways. So ኣብታ ናይ ካንድል ቢሄቪየር እንድሕር መፂና we have to see momentum candle, we have to see rejection candle, we have to see depletion candle. Yeah, እዚኣ ግን it is not momentum candle. Again, it is not depletion candle. We can consider even as a depletion candle because market is in sideways move in this 12 hours after ድሕሪ ናይዚ ሙሉእ ቡሊሽ ፑሽ ማለት እዩ። ሕጂ normally look፣ ኣብዚኣ ጥራሕ እሞ ንረኣያ፣ ኣብዚኣ እሞ ንረኣያ። Can we see this market? Can we see this range market? There is no momentum ኣብዚኣ ሰናሪዮ እዚኣ ክንዛረብ እንድሕር ኮይና። ብድሕሪኡ ዘሎ ረኣይዎ፣ ብምሉኡ ማርኬት is expansion። ኣብዚኣ ዘላ እውን ረኣይዋ፣ how ranging። ድሕሪ እቲ ሞመንተም መፂኡ ኣሎ። Again, this is the momentum candles one by one ተሰሪዖም ዘለዉ። Again ኣብዚኣ ኣብ ናይ ኮንሶሊዴሽን ወይ ድማ ሬንጅን ሙድ ኣትያ ኣላ እዚኣ ማርኬት እዚኣ። So there is no way እዚኣ ካንድል እዚኣ we consider as a bullish momentum candle. Yeah, so if you take this trade, I'm not saying ንሴል ስለ ዝኸደት ወይ maybe ስቶፕ ሎስ ኣውፅኣትኩም ክትከውን ትኽእል እያ፣ ስቶፕ ሎስ ስለ ዘውፅአት ኢለ ኣይኮንኩን። Overall ግን when hit our stop loss, it should hit with a correct entry ወይ ድማ correct market behavior. ስለዚ ኣብዚኣ ሰናሪዮ እዚኣ there is no any momentum, so your analysis was completely wrong. ሓንቲ ሕቶ ክሓተካ መዳ፣ ንኣብነት እዚኣ ካብ ሬንጅ ወፂኣ ክንብል እንተኮይና ልዕሊአን ክትውድእ ነይራ ወይ ትሕቲአን ክትውድእ ነይራ ዲና ንብል ዘለና ሕጂ? እታ ካንድል ካብተን ቅድማ ዝነበራ ካንድል። Of course, we can consider as a momentum. ኣብዚኣ እንድሕር ርኢናያ ግን still this market is in this sideways move. ምክንያቱ let me drop to 5 minute, guys. እዚ እቲ ማርኬት፣ እዚ እቲ ማርኬት can you see? ዋላ ኣብ ናይ 5 minute ምስ ረኣናዮ this is the market. Yeah, 5 minutes. This is the market. ሕጂ ንስኹም ኣብዚኣ ኢኹም ኣቲኹም ዘለኹም። እዚኣ እታ ናይ ሰዓት 5, 6 o'clock. Let me check it. Yeah, this one is 6 o'clock. This one is 6 o'clock. ስለዚ there is no any፣ ኣብ ናይ 4 ሰዓት ክንሪኦ ከለና there is no any momentum completely. I can say hardly ከማን እዚኣ ማርኬት እዚኣ your analysis was completely ዝኾነ ዳውት ከግብረና ዘይክእል ዓይነት ኣናሊሲስ እያ እዚኣ። I don't know how you choose, but it was completely wrong. Okay, so let's back to 10 o'clock. So when we come to 10 o'clock, this is our rejection candle. Yeah, this is our body. Market is engulfing the previous candle, very bullish ማለት እዩ። So this is our analysis candle. Look ሕጂ እቲ difference ናይታ previous and this one. Can we spot any difference, guys? Yeah. So this is our entry. We got our entry candle. ሕጂ if we took this candle እንደገና ማርኬት እንድሕር ስቶፕ ሎስ ሃሪምና, thus we can say it is part of the game or part of the strategy. But if we are taking this trade from here and hit stop loss, we can't blame our strategy. We have to blame our entry positions. ስለዚ from this one, let me drop to 5 minute. When we drop 5 minute, we go straight away ኣብዚኣ ረኺብና ኣለና። This is our zone. This is our zone. ስለዚ somewhere around this area is our entry. Somewhere around this area at any given time, this is our entry position. So stop loss ናህና will be፣ ኣብነት ኣብዚኣ እንድሕር ኣቲና stop loss ናህና will be around 10 pip below, and our target will be this one, 30 pip up. So I don't know how ክንዲ ምንታይ ፒፕ ስቶፕ ሎስ ጌርና ኣላ። It depend። ኣብ ናይ 30 ፒፕ ስቶፕ ሎስ TP and 10 ፒፕ ስቶፕ ሎስ ዝገበርና ግን already that's our target. This one is completely our target. ንኸመን ረኺብያ ኣብታ ዝበልካያ? Yes, me personally, straight away ኣብዚኣ I was out. እስከ መዳታ ዞን ድገማ። ሰዓት 10 በይ ነይራ? I mean ሰዓት 10። እዚኣ እንድያ ሕጂ ናይ ሰዓት 10፣ እዚኣ ካንድል እዚኣ እንድያ ናይ ሰዓት 10። እዋ እዋ። Am I right? Yes, this one is our 10 a.m. So your entry is straight away around this area. Yeah? This one is your entry. So your stop loss must be 10 pip below. So this one is your target, 31, 32 pip up to this one ማለት እዩ። ኦኬ፣ ኣነ ዳ እንታይ ደይ ገይረያ? ልክዕ እታ 15 እታ ቢሪሽ ምስ ተሰርሐት ኣብኣ ሓንቲ እፍታ ልዕሊኣ ዘላ ኣብኣ ዞን ስኢለ። ኦኬ፣ ኣብዚኣ። ኣብኣ ስኢለ። ሕጂ ታርጌት ኣይበፅሐን፣ ዕግሽግሽ ትብል ኣላ እስካ ሕጂ። Okay. There is no wrong ኣብ ናትካ ኢንትሪ ኖይ፣ there is no wrong. You are perfectly right. ምክንያቱ እዚኣ እንድሕር ዘይረኪብካያ፣ when this bearish candle is formed, you can take this trade from ካብዚኣ ወሲድካ ኣለካ buy ካብዚኣ ካንድል እዚኣ። Your stop loss will be around 7 pip. You will go 21 pip, around 21. Yeah, even ካብዚ ኣቲኻስ I don't think so ናይ stop ናይ ታርጌትካ፣ ምክንያቱስ more ናብዚ ጌርካ ኣለካ 15 16 ፒፕ ስቶፕ ሎስ ጌርካ ኣለካ ማለት እዩ። እምበር ዋላ በዚ እውን ከባቢ 21 22 ፒፕሲ you can make it. Yeah, overall ግን this one ሕጂ if we took this trade and hit our stop loss, we can consider this is the result of ናይ ማርኬት ኢልና ክንሓልፎ ንኽእል ኢና። But this one, the previous one was completely wrong analysis. I can say wrong analysis again. Yeah, again, now it is 2 o'clock. Let's see what we can get again now. Again, let's back to this is our GJ again. Do we believe this candle will go up or down? Up. Will go up. Absolutely right. Look, ሕጂ our trap ወይ ድማ እቲ sideways move ንብሎ ዝነበርና ናይ ንግሆ እዚ already broken. Price is in a momentum mood. So when we drop to 5M, this is our bullish zone. ሕጂ ብዚኣ we can say እዚኣ ኣላትና ሓንቲ ዞን። Again, we can say this is our zone. It depend ኣባና ማለት እዩ። So at any given time, price ነዚ ዞን ብሬክ ኣብ ዝገበረልና, we'll take our long position above this area. So stop loss, this is 14, will be back. Yes, 11 pip stop loss ናህና will go to 33 like this one. ወይ ድማ ብፕላን ብካልኣይ ከዓ we can consider this one ኣብ መንጎ ናይ slight ከምቲ ኩሉ ግዜ ንብሎ ናይ ንእሽተይ ፒፕ ዲፈረንስ ክንገብር ንኽእል ኢና። ናይ 3 ፒፕ we can take it when it is above. So we have to wait for this setup right now. Yeah, so ዝኾነ ዘይወሰደ ዘሎ ሰብ ማለት እዩ፣ you can consider the bigger one, 10, yeah, with the same stop loss, 11 ፒፕ። You can put your buy stop around 177.130 area ማለት እዩ። That's buys እዚ እንድሕር መፅያ it will activate us. If not, we don't need to do anything. 177.130 area ማለት እዩ። Okay, so this was GBP JPY, and let's go to Mr. GU. GU, okay, ቅድሚ ምሕላፍና ኣብዚኣ ክንዛረብ ናይ GU ናይ ትማሊ ዝወሰድናያ ትሬድ እያ እዚኣ። እንታይ ተባሂልና ነርና ኣብ ሴሽን? Don't delete. This one was our buy stop. Yeah, this one was our buy stop. So what I have said, when this market is going down, don't delete buy stop ናትኩም don't delete ተባሂልና ነርና። Am I right? Yeah. ስለዚ ኣብዚኣ ሕጂ ንእሽተይ እንታይ ክምላኣላ ደልየ፣ this one was our buy stop. Yeah, እዚኣ ነራትና buy stop። ብድሕሪኡ ግን ፕራይስ if we see ኣብዚኣ ፎርም ጌራትልና ኣላ ዞን፣ this one. Can we see? ምክንያቱ ንሕና እታ ቀዳመይቲ ሰትኣፕ ዝገበርናያ when price was around this area፣ ኣብዚ ኢና ሕጂ ንሕና ሰት ጌርና ዘለና ናህና buy stop። ኣብዚ እንከሎ ፕራይስ ኣብዚ ሰት ጌርና ኣለና። Yeah, Again, this market, it took a bit longer and formed another buy stop ክንወስደሉ ንኽእል ኤርያ ኣብዚ ፎርም ጌራትና ኣላ። ስለዚ instead of the previous one, we can take this trade straight away when this candle is ክተእትወና ትኽእል እያ ማለት እዩ። እንድሕርታ ኮንሰፕት ተረዲኣትና ኮይና ማለት እዩ። ኦልሞስት ካብታ ንሕና ዝኣተናላስ ናይ 7 ፒፕ ዲፈረንስ ማለት እዩ። ስለዚ ኣብዚኣ ዝሓዘ ሰብ ኦረዲ እቲ 30 ፒፕ 1 to 1 ማለት 1 to 3 almost, this one was the target። እቲኦም ኣብዚኣ ናህና ባይ ስቶፕ ዝኣተና ስሞል stop loss, this one was the trade from yesterday, if it makes sense ንኩልና። Because ብከምዚኣ መሰረት እንዲና ባይ ሊሚት ጌርናያ ዘለና ሰት ኣፕ ንገብራ ነርና። Where was that? Come on, there you go። በዚኣ ኢና ሰት ኣፕ ንገብራ ነርና። ያ፣ 10 ከፊታ ሰዓት 2 ዝዓፀወት ናይ ትማሊ ማለት was very beautiful bullish candle። ያ፣ ብድሕሪኡ እዚኣ ኻ እታ ሰትኣፕ ከም ንብላ ዘለና ብድሕሪኡ ፎርም ዝኾነት ማለት እዩ። Hopefully it is very clear ንኩልና። Okay, so let's back ኣብ ናይ ሎማዓንቲ። Okay, this one was 6 o'clock candle, yeah? Am I right? Yeah. 6 o'clock, there is no go. Straight away, ከምታ ናይ GBP JPY, it was the same market. ዋላ ሎጂካሊ ማለት ኖርማል ብዓይንና እንድሕር ርኢናያ ሲሉ, can we take this, can we consider as a buy these candles? No. No. ሕጂ look the difference። ወይ እታ ናይ ካንድል ስቲክ ቢሄቪየር ትብል ዘላ ቪድዮ ፅቡቅ ጌርኩም ተኸታተልዋ ንኩላ፣ ነዚኣ ስለ ንገልፃ ማለት እዩ። So look this candle, look this candle, look this candle, look this candle, look this candle. So if we get this candle for buys, it is absolutely right. If we get this candle, it is absolutely right, absolutely right. ኣብዚአን ክንመፅእ ከለና ግን it gives us as a buy opportunity, but there is no any momentum candle here. So ሰዓት 6, 6 o'clock, no go or no trade. Okay, when we back 10 o'clock, are we going to buy this candle or sell? What do we see? Buy. Very beautiful buy. Simply by our naked eyes, we can see the difference, how strong bullish candle is here. This is our buys. When we drop our market, we go to, here we go. ኣብዚኣ ካንድል እዚኣ ረኪብና ኣለና። ኣብዚኣ ካንድል እዚኣ ረኪብና ኣለና። If I am not mistaken, yeah, where was it? 9:40. Give me one second. Okay, here we go. Straight away ኣብዚኣ ረኪብና ኣለና። ኣብዚኣ ረኪብና ኣለና። This is our 10 o'clock candle. Yeah. So 10 o'clock, when we wait zone form ክትኮነልና, look this beautiful 5 minute zone. Am I right? Yes. ብድሕሪ this is your buys long position from break of this highs. Stop loss will be 7 pip below this. Definitely እዚኣ ስትራክቸር እዚኣ ክነእትዋ ስለ ዘለና 7 pip stop, target will be 1 to 21. ስለዚ this one is your TP area. That's how 10 o'clock GBP USD, the setup. This one was beautiful setup, 10 o'clock. Yeah. Do we have any question regarding ናይዘን ክልተ setup? እስከዛ GBP JPY ድገማ መዳ። Okay. እዛ ብሕጂ ክትውሰድ ዘለዋ። Welcome to it. ኣብዚኣ ናይ ሰዓት 10 ዝነበራ ዝኾነ ሕቶ እንድሕር ኣሊና ቀዳምነት መሪት ዞራይ። Okay. መን ኢኻ? ሶሪ። ተስፎም ይመጣ ሓው። ኦኬ፣ ኦኬ፣ ተስፎም። ኦኬ፣ ሶ ኣብ ናይ ሕጂ ናይ ሰዓት 2 ከዓ ክንመፅእ ኢና ናይ GBP JPY ወላ GBP USD። So this is GBP JPY. Where was the setup? This one was the setup. This one is the setup. So you will put your buy stop. It is in two ways. ነዚኣ ከም ዞን ክንሓስባ ንኽእል ኢና። ብሕጂ already active ኮይና ክንህሉ ንኽእል ኢና። If not ግን this is our another buy position፣ 177.130 area ማለት እዩ። ስለዚ when this market break this highs, we will go for the buy position, this one. So we can activate, it will activate us now. We'll put small stop loss below. Yeah. Okay, okay. So yeah, ጥራሕ ኣብቲ ምውሳድ ኩሉ ግዜ ዞን ናህና it depend ኣበናይ ዞን ንወስድ፣ it depend ኣበናይ stop loss ንገብር፣ ናይ ተወሰነ pips difference ክህልወና ይኽእል እዩ። Overall ግን እቲ ሙሉእ ብሙሉእ ንዓና ናብ ማርኬት ከእትወና ዘለዎ ስትራክቸር እቲ previous high ወይ ድማ ናይ previous candle እዩ ማለት እዩ። Okay, so let's see how XAU was again. ሄይ መዳ። Yes, yes. ምልስ ኢለ ክሓተካ ናብ GBP JPY ገለ። Yeah. እና GJ ማለት እዩ። Yeah. ኦኬ፣ ኣብዚ ሕጂ ብናይ ሕጂ ኣበይ take profit ገለ ንገብር ማለት እዩ? ኣብቲ profit ንወስደሉ ሕጂ ኣብቲ ጎን ትሪኢ ወላ ሓደ ነገር የለን፣ ብጣዕሚ ላላ እዩ ዘሎ። ሕጂ ኣበይ ክንወስድ ንኽእል take profit ገለ ምስ ትገብር እያ? ኣብዚ ዝበፅሕ ክምለሰሉ ገለ ትብሎ ምሽ ኣሎ። ሕጂ ንርጎ እንተሪእናስ ወላ ሓደ ነገር የለን። Okay. How many pip are you going to put stop loss? 12፣ 10 ገለ። Multiply it by three. ተልከኒ? Multiply by three. ኦኬ፣ 30ን ክንደይ ማለት? 36። That's it. ኦኬ፣ ኦኬ። Okay. Yeah. So let's see how XAU was. ዝኾነ opportunity ነይርና ኣይነበረና ናይ XAU ካ let's check. So this one was morning time. I have no idea how you choose GBP JPY. Look, difference candle ናይዚኣ። Are you going to buy or to sell? ወይ ድማ normally ብዓይንና ርኢናስ ነዚኣ candle እዚኣስ can we avoid this candle? Let's participate, guys. Can we avoid this candle from taking? No, no. ጽብቕቲ bullish እምበር ዝያዳ። Yes, exactly. This candle we can set up our bullish. ሕጂ look the difference ኣብዚኣ ዘለዋ candle. Can we see those two? Normally ኣብዚአን candle እዚአን we can take any action, but this one was 6 o'clock, very bullish, nice buy opportunity. So if we put our vertical line and if we drop 5 minute, 6 o'clock, 6 o'clock, 6 o'clock. Exactly. ኣብዚኣ ንረኽባ ኣለና እዚኣ market እዚኣ። No, no, sorry. Here you go. ኣብዚኣ ንረኽባ ኣለና። This candle ማለት እዩ። Yeah, ኣብዚኣ ንረኽባ ኣለና 6 o'clock። ድሕሪኡ we can draw our horizontal line. This one is our bullish area. We'll put our long position straight away from here. Stop loss ናህና will be around 16 pip below, 16, 15 pip. We'll go to 45, 45 pip. So still it was in 32 pip. After that, it may hit our stop loss. ድሕሪ 32, it depend ኣብቲ ናይ stop loss ንሕና ዘቐመጥናዮ ማለት እዩ። ግን overall ናብ 15 16 እንድሕር ወሲድና it cannot reach the TP area, it can be out from this one. Overall ግን እታ setup ናይ morning it was very very nice. ብድሕሪኡ ናይ ሰዓት 10 እንድሕር መፂና ኸ if we see ሕጂ ልክዕ ከም ናይ ቅድሚ ትማሊ ዝነበረት ናይ GBP JPY structure እያ። We can, this one is completely weak below and weak small up, so we may consider this one as a doji. ግን detailed እንድሕር ርኢናዮ the biggest wick was down, the refusal ናይ sellers failure ማለት እዩ። ግን we can't be guarantee for this candle we can take it ኢልና ማለት እዩ። So 10 o'clock we can, we may, but we may not for this candle. እታ ናይ ንግሆ ግን it was very very the nicest and beautiful setup. ኣብ ናይ ሕጂ ዘሎ ኸ this is very nice bullish candle. When we drop to 5 minute, when we drop to 5 minute, we'll see price to break the top of this structure. ሕጂ ናይ ንግሆ ናይ ሰዓት 10 most ክልቲአን GBP JPY ን GBP USD ን the best trading opportunities ነይረናና ማለት እዩ። ናይ ሰዓት 6 እንድሕር ርኢናያ ናይ gold ከዓ ሕጂ እንታይ እዩ GBP JPY ስለ ዘፅደቕኩማ ኣብ GBP USD and GBP ናብ gold ክትከዶ ኣይከኣልኩምን ማለት እዩ። ግን እቲያ wrong decision እያ ነይራ እታ candle ማለት እዩ። Yeah, so yeah, that's how we will master our emotion, our discipline and selection of our candles at the same time ማለት እዩ። We don't have to rush. We don't have to mess up. We don't have to do anything. Our rule is only 1% per trade. So after that, that's it. We have to leave the trade and let the market plays. I think ኤማ ዲኻ ሰይድካልና ነርካ what do you think guys ገለ ትብል ናይ ንግሆ ብዙሕ ኣይተረደእትንን። ብኸመይ ሰዲድካያ እንድሕር ገሊ ርኢኻልና it could be fine. ኣብ ምንታይ ነይሩ እቲ ጌጋ ማለት እዩ። መዳ። Yes. እወ፣ ሰዲደ እያ። ሕጂ ከም ትፈልጦ ተምሃራይ እየ ዘለኹ፣ ግን ዳርጋ እታ ሲምፕሊሲቲ ናይታ ስትራተጂ ግን ብጣዕሚ እየ ፈትያ። ሕጂ እንታይ ገይረ ምስ ረኣኽዋ እቲ ታይም ትሬስ ንክትገብር ንታሕቲ ንክትወርድ እየ ትፀበያ ንእሽተይ ማለት እዩ። ደይባ ምሽታ ናይ ቡሊሽ ሞመንተም ንእሽተይ ደይባ ድሓር ንታሕቲ ክትወርድ ተፀብየ እያ። ምስ ተፀበኽዋ ሽዑ እቲ ማርኬት ኤክስኪዩት ገይረ ማለት እዩ። ሕጂ እቲ ታርጌት ሃሪመ እያ፣ ግን I wasn't sure 100% ከዓ ምናልባት it could be the right። ሕጂ ኣነ ከምቲ ዳርጋ ቁሩብ ኣሎ ነገራት ክፈልጦ ክኢለ ኣለኹ፣ ቁሩብ ግን ጎደለኒ ክህሉ ስለ ዝኽእል ከም ኦፒኒየን እየ ሓቲተ ሽዑ። Am I missing something ክብል ከለኹስ ከምዚ ኦፒኒየን what do you think እዚ ዓይነት እየ ክሳብ ገይረ እያ። እወ፣ ብኸመይ ተረዲኣ ኮነን ሕጂ ዝሓተካ ዘለኹ። እወ። ግን what do you think እታ ኣላ ኣብዚ፣ let me double check it ከማን። እወ። እቲኣ ጌርካያ ዝነበርካ of course ናይ let me double check it. ሓደ let's back ኣብዚኣ እሞ ክንምለስ ኢና። ኦኬ። ሕጂ ኣበይ ወሲድ፣ ኣበይ ኣቲኻ ኣላ? እስከ ኣብ ሞባይል እየ ዘለኹ ሕጂ እኮ ይረኣየኒ ዘለኹ፣ ግን እስከ ጽናሕ እየ ኣብ ሰይደካ ነይረ ወሳ። ሰይድካለይ ዘለኻ I think you enter around this area. እዋ። ኣብዛ ኣቲኻ ኣለኻ። ብራቮ። 10 እያ ነይራ። Exactly፣ ኣብዚኣ ኢኻ ኣቲኻ ዘለኻ። So እወ፣ ሰዓት 10 ሓቀይ፣ ሰዓት 10 እንድያ፣ እወ። Not ሰዓት 10፣ ሰዓት 6ን ገለን። Yeah፣ ንዓይ ኣብ ግሩፕ ሰዓት ክንደይ ሰይድካ ኣለኻ? Yeah፣ ድሕሪ ሰዓት 10 ኮይናስ 10ን ፈረቓን ሰይድካ ኣለኻ። እወ፣ ብራቮ፣ 10ን ፈረቓን ከባቢ፣ እወ። Yes። ሕጂ 10ን ፈረቓን ሰዓት፣ ንሕና ናይ ሰዓት 10 ንብላ ዘለና፣ this one was our candle። እዚኣ እታ ኢንትሪ ናትካ ማለት እየ። እወ፣ ሕጂ እታ ናይ ሰዓት 10 still bullish candle ነይራ ማለት እዩ ከም ዝተረዳእክዋ። ሕጂ እታ ትሬስ ንክትገብር ንታሕቲ ግን ተፀበየ ቁሩብ ማለት እዩ። ሕጂ እቲ ነቲ ስቶፕ ሊሚት ክባ ከለኩ ግን እቲ TP እቲ ስቶፕ ሎስ ክገብራ ከለኩ ግን ትሕቲ እቲ ሳፖርት ዘሎ እየ ክሳብ ገይረ እያ። ንላዕሊ እቲ ናይ ቴኪንግ ፕሮፊት ኣብ ላዕሊ ግን እቲ ናይ እቲ ሬዚስታንስ ዘሎ ከዓ ከም ክሳይ ተጠቂመሉ ማለት እዩ፣ ከም ዞን ዓይነት ተጠቂመሉ። ሕጂ ኣብኡ ቁሩብ ንእሽተይ ኮንሲደሬት ኣብኡ ሬንጅ ክትከብር ምጀመረት እታ ማርኬት ኤክስኪዩት ገይረ እያ። ሕጂ ክሳይ ኣብኡ ኩሉ ክሳይ ገይረ ማለት እዩ። ኣብ ኢንስተድ ኦፍ ዳይሬክት እቲ ብማርኬት ኤክስኪዩት ገብራ እስኪ ክፅበያ ኢለ ክሳይ ገይረ እያ። It did work ግን I'm not sure ግን እቲ Okay, if it work, it work፣ ኤማ ሓወይ ማለት እወ። No right wrong። ንሕና ግን እወ። To be simple for you እወ። እቲ ክትብሎ ዝፀናሕካ ኣብኡ ሬንጅ ምስ ገበረት ወይ ድማ ኣብቲ ሬዚስታንስ ክህልዋ ክእል ሳፖርት ብላዕሊ ክሳብ ኣብዚ ንብሎ ዘለና it doesn't work እዚኣ ንሕና ንብላ ዘለና። It doesn't work ክብለካስ እቲ ስትራቴጂ it doesn't work ይኮንኩን ዝብል ዘለኹ፣ ግን እቲ exactly እዚኣ ሕጂ ሰዓት 10 ተፀቢና ልክዕ እዚኣ ኣብዚኣ እታ ናህና buy stop። ስለዚ እቲ ዲፈረንስ ምስ ናትካ ዘሎ ክትሪኦ ትኽእል ኢኻ። This is our buy stop። ዞን እዚኣ ብሬክ ክትገብረልና ስቶፕ ሎስ ናህና ኣብዚኣ ክንገብር ኢና። 9.5፣ 9 ፒፕ ማለት እዩ። Will go to maybe 20፣ 27 ማለት እዩ። ብ9 እንተኸድናያ ታይምስ 27 ፒፕ ክሳብ ኣብዚኣ ክንከይድ ኢና። ንስኻ ኻ በዚ ትብለኒ ዘለኻ you been waiting እዚኣ ሪትሬስ ክትገብረልካ፣ ዋላ እታ ስእሊ ከም ዝሰደድካለይ ኣብዚ ኻ ኣቲኻ ዘለኻ፣ ኣብዚ ኻ ሰት ጌርካ ዘለኻ ኮይኑ ይስምዓኒ፣ somewhere around። ክሪኦ ትወሰብ ኣላ። ሕጂ እንታይ ደኣ ኣነ ሕጂ ከም ዝበልኩ እቲ ናተይ ነታ ናትካ ስትራቴጂ እንደ ፎሎው ዝገብራ ዘለኹ ግን ቁሩብ ሚስ ስለ ዝገበርክዋ ሕጂ ቀጥታ እቲ ክሳይ ኮይኑ confuse ኮይነ፣ እቲ market ዲኹም execute ትገብሩ ዋላስ እቲ No, no, confuse ኮይኮንካን ኮይንካ ኤማ ንክልቲአን ከተዳቅለን ኢኻ ትሓስብ ዘለኻ ምስታ ናትካ። No, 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 ናተይ ኣይኮነትን እዚኣ፣ ናተይ ካሊኣ መዳ። ማለት እየ ምክንያቱ No, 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 100%, 100% believe ይብለካ ኣለኹ። 98% ኣብቲ ናትካ ስትራተጂ እየ ዝሰርሕ ዘለኹ፣ ግን ከም ዝበልኩኻ focus ዝገብር ኣለኹ ማለት እዩ። ሕጂ ኣብቲ ናተይ ተኸይደ ብዙሕ ነገር ኣሎ ኣሎ ካልእ ብዙሕ ክዛረበ የለን፣ ግን ኣብዚኣ ግን ንዓያ focus ዝገብራ ነይረ። ሕጂ ቀጥታ ሰዓት 10 ወላ እታ ናይ bullish momentum እንተሃበትኒ፣ እታ ናይ bullish signal እንተሃበትኒ እታ candlestick፣ straight away ደ market execute ክገብር ዘለኒ ወይሲ buy stop ክገብር ዘለኒ? ቁሩብ confuse ኮይነ። ሕጂ ክሓትት እደሊ ነይረ ሽዑ ማለት እዩ። ግን እስከ okay range ትመለስ ንታሕቲ፣ trace ዝግበር ንታሕቲ ኢለ ሽዑ ወሲዳያ ማለት እዩ። ሕጂ ወላ ክሓተካ ከማን ደሊ ነይረ፣ ኩሉ ግዜ ዲኹም ኣብ market execute ትገብሩ ዋላስ ኣብቲ buy stop ኢኹም ትወስዱ? Okay, ሕጂ this was our right now ማለት እዩ። Practically, instead of theory ነምፅእ ከምዚ እንተኮይኑ ከምዚ እንተኮይኑ ካብ ንብል እዋ we have to believe in practically. This is 4 hour time frame. እዋ Yeah, ሰዓት ክንደይ ዓፅያ ኣላ እዚኣ? 2 o'clock. Do you believe this candle will go up or down? Our answer is yes. Drop to 5 minute. ኣበይ ረኺብካያ ኣለኻ? Straight away ኣብዚኣ ረኺብና ኣለና። This one is 2 o'clock candle, yeah. እዋ 2 o'clock ኣብዚኣ ረኺብና ኣለና። This is your zone. Price ነዚኣ ዞን እዚኣ break ክትገብራ ድሕሪያ ክትፅበያ ፀኒሕካ ኣለኻ ማለት እዩ። This is your buy position straight away above this candle. Stop loss ናትካ will be below this one, 7 pip. Have to go 1 to 21. Okay. Simply ሕጂ if ስኻ market እንዳረኣኻዮ እንድሕር እዚኣ break ትገብር ኣላ ኮይና ብ market execution ክትኣቱ። Market execute. ብራቮ ብራቮ፣ ፅቡቅ። Below እንድሕር ፀኒሕካ ኮይኑ ግን you will set up your buy stop ኣብዚ ማለት እዩ። በቃ እዚኣ ነይራ እታ confusion ናተይ። Thank you መዳ። The market will work. You don't have to make any ብድሕሪት ዝኾነ ክስታይ ምምፃእ ይድልየካን እዩ። ወላ እታ simplicity ከም ዝበልኩ ብጣዕሚ ነፈተያ። ሕጂ ኣዋያ confuse ኮይነ፣ ኣብታ market execute ክገብር ወላስ buy stop ክገብር ዝዓይነት ፈሰ ኮይነ። ሕጂ ግን ተረዲኣትንላ። Thank you. So example ንብል ፀኒሕና ኣብዚኣ እዚኣ market እዚኣ if it break this zone፣ ንኣብነት ነዚኦም ኣብዚኣ ዞን እዚኣ break ኣብዚኣ ታሕተወይቲ ዝኣተው still ኣብ drawdown ኣለዉ ማለት እዩ። እዋ ላዕሊ ዝኣት እንድሕር ኮይንካ ነዚኣ break ክትገብረልካ እንድሕር ተፀቢኻያ ግን you have to put your buy stop። ሕጂ this is your zone. Put your buy stop above. ኩሉ ግዜ we have to give ንእሽተይ room ናይ 3 pip or 4 pip at least ካብቲያ ዞን ማለት ንእሽተይ ውፅእ ምስ በልና እዋ stop loss ናህና will be So this is our stop loss, 9 pip. We have to go to 20, 27 from this one ማለት እዩ። ከምዚኣ ጌርካ ሰብ ትገብራ እንድሕር activate ዘይረኺብካያ፣ እንድሕር ረኺብካያ ግን እዋ you need to miss the opportunity, you have to use market execution ማለት እዩ። ብራቮ፣ thank you። ምክንያቱ ኣብቲ 5 minute ሓደ ሓደ እቲ candle ክትሪኦ ከለካ shoot እዩ ዝገብር immediately። ሕጂ ወይ fast ኮንካ execute ክትገብር ኣለካ ወይ ከዓ ቁሩብ ዶ trace ንክትገብር ክትፅበያ ኢለ confuse ኮይነ እምበር ፅቡቅ። ድሓር እንታይ ኮይነ ሓንቲ ካ ክሓተካ ደል ነይረሲ እታ ናይ 4 hours ናይ ዝኾነ ናይ ወላ እቲ candlestick ምስ ኣርኣየና ንክንገዝእ ንክንሸይጥ set ጌርናዮ ኣለና። ሽዑ ናብታ ናይ 5 minute ክንከይድ ምስ ተመለስና እንድሕር እቲ candlestick ንዓና opposite ናይቲ ደለናዮ ፀኒሕና እቲ trade በታ ናይ 4 ሰዓት ኢና ንውስድ ወላ በታ ናይ 5 ሰዓት እውን በታ ናይ 5 minute ናይ 5 ደቂ እውን ኣይውስነና እዩ? ናይ 5 ደቂ ማለት እዩ። ቁሩብ ክሳይ ኮይነ ነይረ። ናይ 4 ሰዓት እያ ሕጂ good question። ናይ 4 ሰዓት ክልተ ናይ 4 ሰዓት candle እየን ዝውስናኻ። ከመይ እንድሕር ኢልካኒ፣ let's say ኣብዚኣ market እዚኣ እንድሕር መፂና ሕጂ this is 4 hour candle, am I right? ብራቮ። እታ ናይ ቡሊሽ ዘላ እዋ። የስ፣ ስለዚ ናይ 4 ኣዋር ኔክስት ካንድል ከ እንታይ ትብለና ኣላ? ቢሪሽ እያ ዘላ። እዋ። ስለምንታይ እዚኣ ቢሪሽ ኣላ እንድሕር ኢልና፣ ያ፣ ነዚ ናይ 5 ሚኒት ስትራክቸር ሕጂ ብሬክ ኣይገበረቶን። ካን ዩ ሲ? ነዚኣ ብሬክ ክትብላ ክትጅምር ከላ ግን፣ ነዚኣ ብሬክ ጌራ ንዓኻ ከተእትወካ እንድሕር ኮይና ናብ ማርኬት፣ let's say our buy stop ኣብ ዘላ ንበላ፣ ኣብዚኣ ክንገብር ኢና። ደፍነት ዋላ እውን ክንገብር ንኽእል ኢና፣ ሎጂክ ማለት እዩ። ኣብ ክስታይና ኣብዚኣ ባይ ስቶፕ ክንገብር ኢና። እዚኣ the moment እዚኣ ማርኬት፣ እዚኣ ካንድል እዚኣ ናብዚ ዝመፀትሉ ከምዚ ጌርና እንድሕር ርኢናያ፣ እዚኣ ቡሊሽ ኮይና ተቐይራ ኣላ። እዋ። ስለዚ ኣብ the same direction ኣለና ማለት እዩ። ኦኬ። ንኩልና ክሊር ድያ እዚኣ? ቢት ኮንፊውዝ ከይትገብረና ጋይስ። ምክንያቱ ንምንታይ ዘምፃ ዘለኹ፣ ሕጂ ኣብዚኣ ዞን ትረክብ እሞ፣ ኣብነት ኣብዚኣ ዞን ንረክብ ንበል። ያ፣ when we drop to 4 hour ግን ስቲል ማርኬት ኣብ ናይ ሴል ሬዲ ዘሎ። ስለዚ still this market is not valid። ክልቲአን ኣላይን ክኾን ኣለዎ። ናይ 4 ኣዋር ምስ ገበርናዮ ከምዚ ክትመፀልና ክትክእል ኣለዋ። So that's how we will wait for the market. ኦኬ፣ ሕጂ እታ ናይ መጀመርያ ሰት ቸክ ንገብራ እታ ናይ 4 ኣዋርስ ኮይና፣ ኣብ ናይ 4 ኣዋርስ እቲ ንፅበዮ ዘለና ሲግናል ምስ ረኸብና ናብ 5 ሚኒት ንምለስ። ሕጂ ኣብታ ናይ 5 ሚኒት እንድሕር ኦፖዚት ናይታ ንደልያ ዘለና ክንገዝእ እንድሕር ደሊና፣ እንድሕር ኣብ 4 ኣዋርስ ሕጂ ናይ ምግዛእ ፕሮባቢሊቲ ነይሩ ኮይኑ፣ ናብ 5 ሚኒት ምስ ተመለስና እንድሕር ናይ ሴል ሲግናል ኣርኢና፣ ስቕ ኢልና ዲና ክንገዝእ ወላስ ስቕ ኢልና በቲ ሲግናል ኢና ፎሎ ክንገብሮ? ሕጂ እታ ናይ 5 ደቂቕ ድያ ትውስነና ደላ መዳ፣ ወላስ እታ ናይ 4 ሰዓት እያ ደላ ወሳኒት ንዓና ናይ ምግዛእን ዘይምግዛእን ወይ ናይ ምሻጥን ዘይምሻጥን? ቁሩብ ኮንፊውዝ ጌራትካ ትኸውን እያ ሕቶ መስለኒ። እዋ፣ ሕጂ ኤማ፣ take it simple. እዋ። Yeah, when you are taking simple, put 4 hour. እዋ። ባይ ክትተዳሊኻ ኣለኻ። እዋ። ሉክ፣ ሕጂ እዚኣ ሬድ ዝፀንሐት ካንድል ሕጂ ናበይ መፅያ ኣላ? ናይ 4 ኣዋር እዚኣ ማለት እዩ። እታ ኔክስት ዘላ ካንድል ቡሊሽ ትህበና ኣላ፣ ያ። ብራቮ። ሕጂ ናብ 5 ሚኒት ምስ ተመለስና እንድሕር ቤሪሽ ሂባትና እንታይ ንገብር? 5 ሚኒት ምስ ተመለስካ it has to break your zone. Alright. It has to break your zone. ከመይ ኢልካ ከመ ነዚኣ ካንድል እዚኣ ሕጂ ነዚ ናይ 5 ሚኒት ዞን ብሬክ የገበረትልካ ክትወስዳ? It doesn't work. Yeah. Yes, you have to wait. ብራቮ። That's what I'm looking for. ሕጂ ነዚኣ እየ ደልየ ነይረ ማለት። Thank you መዳ። ሕጂ ተረዲኣትኒ ኣላ። Okay. ቀጥታ ኤክስኪዩት ትገብሩ ይመስለኒ ነይሩ። It doesn't matter እንታይ ዓይነት ሲግናል ርኢኩም ኣብኡ ከምኡ ትገብሩ ይመስለኒ ነይሩ፣ ግን ተረዲኣትኒ። Thank you. Okay. Yes, so maybe ሓደሽቲ ክትህልዉ ትኽእሉ ኢኹም። Our risk ratio is 1 to 3. Risk to reward is 1 to 3. ካብ ነፍሲ ወከፍ ትሬድ don't put more than 1% stop loss and target is 3%. Again, don't lose more than 1.5 a day. That's your target, your rule or your plan. Again, if you lose 1.5, that's down for the day. You have to back the next day. If you lose first trade, second trade 0.5 ሪስክ ንገብር ማለት እዩ። ቶታል 1.5 መታን ክትመፀልና። So that's the rule. ነዚኣ እንድሕር ፈለው ደይ ጌርኩም፣ you may say gain ኣብ ትገብርሉ very small፣ ኣብ 1 to 1 ወይ 1 to 2 ማርኬት ንዓፅዎ እንድሕር ኮይና፣ ሉዝ ክንገብር ከለና ከዓ እንድሕር ቢግ ሉዝ ክንገብር ጀሚርና፣ that's it doesn't work. The strategy is created with 1 to 3 risk. Done. እዚኣ ፈለው እንድሕር ጌራትልካ፣ put 1% risk to make 3%. ንኣብነት ኣበይና TP ንገብር ገለ ኢልኩም ክትሓቱ ፀኒሕኩም። If you know how much you are risking, You know how much you are aiming. 1 to 3 ኢኻ aim ጌርካ ዘለኻ። ስለዚ you don't need to draw your support, your resistance, whatever ማለት እዩ። ስለዚ 1 to 3 is our risk ratio. At the same time ከዓ ናይ daily loss 1.5። ሕጂ in a row ምክንያቱ ክንሕዞ ዘለና ማለት እዩ ኩልና። Let's say እዚኣ ስትራተጂ እዚኣ in a row ሓሙሽተ trade stop loss ትህረምካ። ሓሙሽተ trade stop loss እንድሕር ሃሪማትካ እንታይ ክትብል? "Oh, this strategy doesn't work, so let me go, let me change ካልእ ስትራተጂ፣ ካልእ ከምዚ" ኢና ንብል። Yeah, ግን five in a row እንድሕር ሃሪማትና 1 to 3 risk ratio ማለት እዩ፣ 7.5 drawdown ኣለና። Yeah, ነዚአን 7.5 back ንክንገብረን just we need only three trade, three winning trades. Three win እንድሕር ኮይና already times three እንድሕር ጌርናዮ we are in 9% up። ስለዚ 9 minus 7.5, we are already in 1.5% up ማለት እዩ። ሕጂ እዚኣ ናይ risk to reward ratio ናህና እንድሕር ብልክዕ ጌርና ሒዝናያ፣ this strategy ክንዲ lose ዝገበርና ንግበር እቲ accuracy ንሪኦ ኣለና። Anyway እቲ ስትራተጂ እቲ ሕጋጋት ናቱ ብልክዕ ምስ መፃ ምስ anyway gold is activated if you in. So ብልክዕ እንድሕር follow ጌርናዮ ነቲ rule፣ stop loss ዝሃርመና probability it is more than፣ ዋላ በቲ ዝወሓደ ክንወስዶ ንኽእል ኢና፣ more than 67% ማለት እዩ። ዋላ ክሳብ 30% ወሪዳ ግን still we are winners one በቲ 1 to 3 እንድሕር ጌርና። So please 1 to 3 ከይከድና ወይ ድማ ናህና risk ratio ፅቡቅ ጌርና calculate ከይገበርና እንድሕር ንኣትዎ ኮይና ቁሩብ ከሸግረና እዩ። ስለዚ we have to follow this structure፣ እዚ ዓይነት ኣካይዳ ወይ እዚ ፕላን እዚ ኩልና ከነተግብሮ ክንክእል ኣለና። If it makes sense ንኩልና ማለት እዩ። ኣለና ዶ? ኣለና መዳ፣ ንሰምዓካ ኣለና። Thank you. ኣለና። Thank you. ኣለና መዳ። ካብ ዝገርመካ ግን እዚ ስትራተጂ እዚ ከምቲ ዝበልኩኻ ማለት እዩ ብጣዕሚ simple ግን it does work። ሕጂ ፒካሶ ኮይኑ chart ናይ ድሰኣለ፣ ናይ ድሓንጠጠ፣ ናይ ድገምጠለ at the end of the day እንድሕር እቲ ስትራተጂ ናትካ profitable ዘይኮነ ትርጉም የብሉን። ሕጂ ሎማዓንቲ ሕጂ ከምቲ ዝበልኩኻ መዳ በታ ናትካ ስትራተጂ ክልተ trade እየ ወሲደ። ምናልባት ዋላ small ከማን percent እንተኾነ ግን ክልቲኤን እየን እቲ target ሃሪሞም ማለት እዩ። ሕጂ I'm so impressed. Thank you. ብጣዕሚ simple and straightforward ኻ። Thank you, thank you ኤማ። Yes፣ ሕጂ overall ክንሪኦ ከለና ዝኾነ ስትራተጂ ንዓይ ዝሰርሓለይ ንካልእ ዘይሰርሓሉ ወይ ድማ ናይ ካልእ ስትራተጂ እውን ንዓይ ዘይሰርሓለይ ክኸውን ይኽእል እዩ። ምክንያቱ እቲ ስትራተጂ ጥራሕ ኣይኮነን በይኑ ነቲ ዓወትካ determine ዝገብሮ፣ እቲ ንስኻ ኣብቲ market ትገብሮ actions እዩ ቀንዲ determine ዝገብር ማለት እዩ። ሕጂ ኣብዚ እንድሕር ርኢናዮ እቲ risk ናህና 1 to 3 እዩ። Risk ናህና 1 to 3። ካልኣይ ነገር ከዓ እቲ lose ክንገብሮ ወሲና ዘለና ንመዓልቲ ከዓ limit ይገብረና ኣሎ። 1.5 ኢና lose ንገብር ዘለና ካብ account ና a day። ስለዚ how simple it is፣ 1.5 lose ጌርናስ recover ንክንገብሮ ማለት very easy። ኣብ ካልእ ስትራቴጂታት ግን risk to reward ናቱ low ይኸውን እሞ ወይ ድማ ዋላ ሕጂ ብዙሕ ስትራተጂ እንዲና ንጥቀም personal ኩልና ማለት ዋላ ኣብዚ ኣካዳሚ ዘለና እቲ gain ክንገብር ከለና ንእሽተይ profit ምስ ከደ partial ንወስድ፣ ኣብ ክሳብ target ዝበፅሕ ኣይንፅበዮን፣ ኣብ መወዳእታ stop loss ይሃርመና እሞ gain እቲ loss ይዓቢ ካብቲ gain ማለት እዩ። ኣብ መወዳእታ ብ negative ትኸይድ። ንስኻ ግን እዚኣ ብፍላይ ድማ ኣብዚኣ ስትራተጂ እዚኣ rule based ዝኾነ ሂብና ኣሎ። It is done. ናይ ንግሆ እንድሕር stop loss ሃሪማትካ ቀዳመይቲ next 0.5 እቶ። You don't have to go with 1%። ስለዚ ንሳ እንድሕር gain ጌራትልካ እታ ካልኣይቲ trade ነቲኣ መዓልቲ ብ0.5% profit ዓፂኻ ኣለኻ ማለት እዩ። So ጥራሕ ንስኻ ማዕረ ክንደይ ዲስፕሊን ጌርካ follow ትገብራ እንተዘይኮይኑ ግን ንስኻ እንድሕር ዲስፕሊን ዘይብልካ እሞ ብክልተ trade፣ ሰለስተ trade፣ ኣርባዕተ trade፣ ዋላ እውን one week ሙሉእ in a row stop loss ሃሪማትካ፣ oh, this, it doesn't work፣ እዚኣ ስትራተጂ እዚኣ እንድሕር ኢልና ናብ ካልእ ንኸይድ ኮይና a bit hard እዩ ንዓና ማለት እዩ። ስለዚ ጥራሕ ዲስፕሊን ክንገብር ኣለና። ንግሆ እንድሕር trade ዘይረኺብና another opportunity is coming። ሰዓት 10፣ ሰዓት 10 እንድሕር trade ዘይረኺብና ሰዓት 2 is coming። ሰዓት 2 እንድሕር ዘይወሲድና፣ እንተዘይወሲድና ኸ day in, day out, Monday to Friday circulate ዝገብር እዩ። ከምኡ ዓይነት mentality develop ክንገብር ኣለና። We have to wait for the next opportunity. We have to wait for tomorrow. Sometimes እንድሕር ሪኢኹሞ ሓንሳብ opportunity ምሃብ ምስ ጀመረት፣ ንኣብነት ሓንቲ pair ምስ ሓዝናያ ኣብ ሰለስተ session ሰለስተ ግዜ TP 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 ትሃርመልና ግዜ ኣሎ፣ 9% ማለት እዩ። ስለዚ 9% ናይ ምዕፃዋ መዓልቲ እውን ዕድላት ስለና ማለት እዩ። Yeah. Oh, let me stop this one. Can hear you. Okay.